ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 10 መጋቢት 2023 ናብ ዝተዳለወ ዜናታት። ኣብ ቀይሕ ባሕሪ ከቢድ ዕንወት ከይተስዕብ ተሰጊኣ ዝነበረት መርከብ ንምእላያ ሓንቲ ሓዳሽ መርከብ ተገዚኣ ምህላዋ፣ ዶክተር ቴድሮስ ኣድሓኖም ፍሉይ ናይ ክብሪ ሽልማት ክወሃብ ምዃኑ፣ ኮሚሽነር ኮሚሽን ሃገራዊ ተሓድሶ ኢትዮጵያ ዝመርሖ ኣኼባ ኣብ መቐለ ይካየድ ምህላዉ ምግላጹ፣ መምህራን ሱዳን ኣዋርሕ ዝኸደ ኣድማ ይቕጽሉ ምህላዎምን ኣብ ጀርመን ኣጋጢሙ ዘሎ መጥቃዕትን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሕቡራት መንግስታት ኣሜሪካ ዝርከብ ዩኒቨርሲቲ ሚቺጋን ንዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ብ13 መጋቢት ኣብ ዓለም ለኻዊ ህዝባዊ ጥዕና ቶማስ ፍራንሲስ ጁኒየር ዝበሃል መዳልያ ክሽልሞ ምዃኑ ኣፍሊጡ። እቲ ዩኒቨርሲቲ ኣብ መርበብ ሓበሬትኡ ዘርጊሕዎ ኣብ ዘሎ ጽሑፍ፣ ቀዳማይ ኣፍሪቃዊ ዋና ዳይሬክተር ውድብ ጥዕና ዓለም ዝኾነ ቴድሮስ ኣድሓኖም ኣብ እዋን ለበዳ ኮቪድ-19 ነቲ ዓለም ለኻዊ ትካል ጥዕና መሪሑ። እቲ መዳልያ ኣብ ዝወሃበሉ ዕለት 13 ድማ ሙሉእ መዓልቲ ምስ ተምሃሮ ናይቲ ዩኒቨርሲቲ ክራኸብ ምዃኑን ምስ ናይ ካልኦት ዩኒቨርሲታት ክኢላታት ህዝባዊ ጥዕና እውን ዝርርብ ክካየድ ምዃኑን ኣፍሊጡ ኣሎ። ነዚ ንዶክተር ቴድሮስ ኣድሓኖም ዝወሃብ ሽልማት ኣመልኪቱ ፕሬዚደንት እቲ ዩኒቨርሲቲ ዶክተር ቴድሮስ ኣድሓኖም ሕማማት ንምክልኻል፣ ጥዕናን ፍትሓውነትን ንምምሕያሽ፣ ንዝተጸገሙ ንምልዓል ዘርኣዮ ርህራሄን ተወፋይነትን ኣዚና ነመስግን ድሕሪ ምባል፣ ንዶክተር ቴድሮስ ኣድሓኖም ነቲ ሽልማት ይህብዎ ምህላዎም ክብሪ ከም ዝስምዖም እውን ገሊጹ። እዚ ንዶክተር ቴድሮስ ኣድሓኖም ዝወሃብ ቶማስ ፍራንሲስ ጁኒየር ዝበሃል መዳልያ ሓደ ካብቶም እታ ዩኒቨርሲቲ እትህቦም ዝለዓሉ ናይ ክብሪ ሽልማታት ኮይኑ፣ ብጀካ እቲ መዳልያ 50,000 ዶላር ዝበጽሕ ገንዘባዊ ሽልማት እውን ኣለዎ። መምህራን ኣብያተ ትምህርቲ መንግስቲ ሱዳን ካብ ወርሒ ሕዳር ናይ ዝሓለፈ ዓመት ጀሚሮም ወሰኽ ደሞዝ ክግበር ብዝብል ጠለብ ስራሕ ደው ኣቢሎም ከም ዘለዉ ተገሊጹ። እቶም ብተደጋጋሚ ናይ ስራሕ ምቁራጽ ኣድማ ዝገበሩ መምህራን ኣብ ገለ እዋን ስሩዕ ደሞዞም እውን ከም ዘይቅበሉ ዘለዉ እዮም ገሊጾም። ከም ሳዕቤኑ ድማ መብዛሕትኡ ኣብያተ ትምህርቲ ባዲሙን ጥርሑን ይረአ ኣሎ። ናይ መንግስቲ ኣብያተ ትምህርቲ በቲ ኣድማ ተጸልየን ስርሐን ደው ከብላ እንከለዋ፣ ናይ ውልቂ ግን ኣየቋረጻን። እዚ ድማ ድሒሩ ዓቢ ጋግ ክፈጥር ምዃኑ ቃሎም ዝሃቡ ዝተፈላለዩ ወገናት ሞጊቶም። ሚኒስተር ፋይናንስ ሱዳን ጅብሪል እብራሂም፣ መንግስቲ ምዕባይ ባጀት ገይሩ ንደሞዝ መምሃራን ከም ዝኸፍል ክገልጽ እንከሎ፣ ከም ኣገላልጻ እቲ ሚኒስተር ጠለባት እቶም መምሃራን ተማሊኡ ወሰኽ እውን ተገይሩ እዩ ኢሉ። እዚ ጉዳይ ግን ፖለቲካዊ መልክዕ ምሓዙ እዩ ዝግለጽ። ኣብ ካርቱም ንዝሰርሑ መምሃራን ደሞዝ ተኸፊሉ እኳ እንተኾነ፣ ኣብ ካልኦት ወገናት ግን ጌና እዩ ዘሎ። ብኡ ምኽንያት ድማ እቲ ኣድማ ይቕጽል ምህላዉ እዩ ዝሕበር። ብኮሚሽነር ኣምባሳደር ተሾመ ቶጋ ዝምራሕ ተወከልቲ ኮሚሽን ሃገራዊ ተሃድሶ ፌደራል፣ ሰበ ስልጣን ክልል ትግራይን ዝምልከቶም ኣካላትን ኣብ ርእሰ ከተማ ክልል ትግራይ መቐለ ኣብ መስርሕ ምፍታሕ ኣጽዋር ዳግመ ምውሃድን ኣመልኪቶም ኣኼባ የካይዱ ከም ዘለዉ ኢትዮጵያዊት ማዕከን ኣዲስ ስታንዳርድ ገሊጻ። ላዕለዎት ወተሃደራውያን መራሕቲ ሰራዊት ፌደራልን ሓይልታት ትግራይን ዝሓለፈ ዓመት ብ12 ሕዳር ኣብ ናይሮቢ ኬንያ ናይ ሓሙሽተ መዓልታት ኣኼባ ድሕሪ ምዝታዮም፣ እዚ ናይ መጀመርታ ርክብ ክልቲኦም ወገናት ትግራይን ፌደራልን ኮይኑ፣ ኣገባባትን ምትግባርን ኩሉ መዳያዊ መደብ ምፍታሕ ኣጽዋር፣ ምውጋድን ዳግመ ውህደትን ብዝምልከት ድማ ዝርርብ ይካየድ ከም ዘሎ ተገሊጹ። ኣምባሳደር ተሾመ ንመጀመርታ እዋን ኣብ መቐለ ሓበራዊ ናይ ምምኽኻር መድረኽ ምክያድ ዝተኻእለ ድሕሪ ስምምዕ ተኹሲ ደው ምባል ኣብቲ ክልል ብዝተረኣየ ርጉእ ኩነታት ምዃኑ መራኸቢ ብዙሓን መንግስቲ ሓቢረን ኣለዋ። እቲ ዝካየድ ዘሎ ኣኼባ ብተወሳኺ ኣብ መንጎ ክልቲኦም ወገናት ዘሎ ምዕባለ ምትእምማን ንምምልካት ዝተዳለወ ምዃኑ እውን ተገሊጹ። ኮሚሽነር ተሾመ ብተወሳኺ እቲ ዝመርሖ ዘሎ ኮሚሽን ተሓድሶ ሰራዊት ዝነበሩ ናብ ሕብረተሰብ ንምውህሃድን ኣብ ልምዓታዊ ሰላምን ሕንጸትን ዴሞክራሲ ክሳተፉን ከምኡ ድማ ናብ ሰላማዊ ናብራ ብዘላቒ መንገዲ ንምምላስን ክሰርሕ ምዃኑ ገሊጹ። ኣብቲ ኣኼባ ዝተረኸበ ሓደ ካብ ላዕለዎት መራሕቲ ትግራይ ዝኾነ ጌታቸው ረዳ ብወገኑ፣ እቲ ናይ ምምኽኻር መድረኽ ዘሎ ናይ ሰላም ኩነታት ንምሕያልን ንመጻኢ ንጥፈታት ዳግመ ህንጸትን ተሓድሶን ንምሕያል ድማ ኣገዳስነት ከም ዘለዎ ተዛሪቡ። ብተወሳኺ ሞያኦም ገዲፎም ኣብቲ ውግእ ክሳተፉ ዝጸንሑ ሰራዊት ትግራይ ናብቲ ቅድሚ ሕጂ ዝነበረ ሞያኦም ክምለሱ ምግባር ኣድላይ ምዃኑ ኣጉሊሑ። ነዚ ንምትግባር ድማ እቲ ዘተ ንትግራይ ሓጋዚ ጥራሕ ዘይኮነስ ንጥፈታት ዳግመ ህንጸትን ተሓድሶን ብደረጃ ሃገር እንታይ ክመስሉ ከም ዘለዎም ዘርኢ እዩ ኢሉ። ኣብቲ መድረኽ ኣብ ኢትዮጵያ ቀዋሚ ወኪል ፕሮግራም ልምዓት ውድብ ሕቡራት ሃገራት ቱርሃን ሳልሕ እውን ይሳተፍ ከም ዘሎ ተገሊጹ። እቲ ናይ ውድብ ሕቡራት ሃገራት በዓል ስልጣን እቲ መደብ ክትግበር ምስ ኢትዮጵያ ደው ምባል ናይ መላእ ማሕበረሰብ ዓለም ሓላፍነት ምዃኑ ክገልጽ እንከሎ፣ እቲ መደብ ተሓድሶ ሰራዊት ነበር ናብ ሕብረተሰብ ዳግማይ ክወሃሃዱን ኣወንታዊ ኣበርክቶ ክገብሩን ዘኽእሎም ብምዃኑ፣ ውድብ ሕቡራት ሃገራት ኣብ ኩሉ ዓውድታት ዘለዎ ደገፍ የሐይሉ ክቕጽል ምዃኑ ቃል ኣትዩ። ውድብ ሕቡራት ሃገራት ብሰንኪ እታ ኣብ ቀይሕ ባሕሪ ነዳዲ ጽዒና ክተንሳፍፍ ዝጸንሐት መርከብ ነዳዲ ክኽሰት ዝኽእል ከቢድ ከባብያዊ ዕንወት ንምክልኻል እተኽእል ሓንቲ ዓባይ መርከብ ዓዲጉ ከም ዘሎ ኣፍሊጡ። ልዕሊ 1 ሚልዮን በርሜል ዘይተጻረየ ነዳዲ ዝኸዘነት መርከብ ንዓመታት ኣብ ቀይሕ ባሕሪ ክተንሳፍፍ እያ ጸኒሓ። ኣብ 2020 ኣብ ኒውዮርክ ኣብ ዝተኻየደ ኣኼባ ስነ ህይወታዊ ብዙሕነት ውድብ ሕቡራት ሃገራት ሚኒስተር መሬት ማይን ኣከባብን ኤርትራ ተስፋይ ገብረስላሴ እታ መርከብ ኣብ ልዕሊ ማሕድሮ ስነ ህይወት ባሕርን ቆጠባን ዓቢ ዕንወት ከየውረደት ህጹጽ ኣቓልቦ ክግበረላ ጻውዒት ኣቕሪቡ ምንባሩ ዝዝከር እዩ። ኣብዚ ቀረባ ግዜ እታ መርከብ ክትስበር ወይ ክትፍንጀር ትኽእል እያ ስለ ዝተባህለ ኸኣ ኣብ ከባቢ ቀይሕ ባሕሪ ክወርድ ዝኽእል ተራእዩ ዘይፈልጥ ከባብያዊ ዕንወት ስግኣቱ እናዓረገ መጺኡ ጸኒሑ እዩ። ብመሰረት እቲ ክካየድ ዝጸንሐ ጻዕርታት ውድብ ሕቡራት ሃገራት ነቲ ኣብታ መርከብ ተኸዚኑ ዘሎ ነዳዲ ንኽተግዕዝ ናብቲ ከባቢ እተቕንዕ መርከብ ከም ዝዓደጋ ትማሊ ሓሙስ እዩ ኣፍሊጡ። ዕድጊ ናይዛ ሓዳሽ መርከብ ጀማሪ ምዕራፍ ናይቲ ነዳዲ ብዘይ ስግኣት ንምእላይን ከባብያውን ሰብኣውን ሓደጋ ንምውጋድን ዘኽእል ስርሒት እዩ ክብል ኣኪም ስታይነር ካብ ፕሮግራም ልምዓት ውድብ ሕቡራት ሃገራት ኣፍሊጡ። ብመሰረት ፕሮግራም ልምዓት ውድብ ሕቡራት ሃገራት እታ መርከብ ዩሮናቭ ካብ ዝተባህለ ዓቢ ኩባንያ ታንከራት ዝተዓደገት ኮይና ኣብዚ እዋን ኣብ ቻይና ስሩዕ ጽገና ትገብር ኣላ። ኣብ መጀመርታ ግንቦት ድማ ስርሓ ንምጅማር ኣብቲ ቦታ ክትበጽሕ እያ ተባሂሉ። ኤርትራ እቲ ኣብታ ተንሳፋፊት መኽዘን ነዳዲ ዝኾነት መርከብ ዘሎ ልዕሊ 1 ሚልዮን በርሚል ነዳዲ ናብ ባሕሪ ክልሑኽ ይኽእል እዩ ብምባል ብወገና ክተጠንቅቕ ጸኒሓ እያ። መግለጺ ውድብ ሕቡራት ሃገራት ምፍሳስ እዚ ነዳዲ ነቲ ገማግም ቀይሕ ባሕሪ ብምብካል ማሕበረሰብ ገፈፍቲ ዓሳ ገማግም ቀይሕ ባሕሪ ክዕኑን ልዕሊ 200,000 ህይወታውያን ከጥፍእን ከም ዝኽእል ኣሻቒሉ ጸኒሑ እዩ። ኩሉ እቲ ኣብቲ ከባቢ ገማግም ዝነብር ህዝቢ እውን ብሰንኪ ክስዕብ ዝኽእል ብከላ ንናይ ህይወት ስግኣት ተቓሊዑ እዩ ጸኒሑ። እቲ ልዑል ብከላ ኣየር ህይወት ሚልዮናት ንሓደጋ ዘቃልዕ እዩ ክብል እውን እቲ መግለጺ ገሊጹ ነይሩ እዩ። ውድብ ሕቡራት ሃገራት ብተወሳኺ እቲ ላሕኹ ነዳዲ እንተዘጋጥም ነይሩ ነቲ ባሕሪ ንምጽራይ ክሳብ 20 ቢልዮን ዶላር ወጻኢታት ክሓትት ይኽእል ከም ዝነበረ ኣፍሊጡ። ውድብ ሕቡራት ሃገራት ንዓመታት ፍታሕ ከናድን ገንዘብ ንምውጻእ ንገበርቲ ሰናይ ክምሕጸንን ጸኒሑ እዩ። እዚ ስርሒት እዚ 129 ሚልዮን ዶላር ወጻኢታት ከም ዘድልዮ ዝተፈለጠ ኮይኑ ካብዚ እቲ 75 ሚልዮን ዩሮ ተረኺቡ ዘሎ ገንዘብ እዩ። 20 ሚልዮን ዩሮ ከኣ መብጽዓ ተኣትዩሉ ኣሎ። እዛ ስግኣት ፈጢራ ዘላ ነዳዲ ዝጸዓነት መርከብ ድሕርቲ ኣብ 2015 ዝተባርዐ ኲናት ሓድሕድ የመን ኣብ ከባቢ ወደብ ሑዳይዳ ዝተሓድገት ኮይና ካብ ሽዑ ድማ ዝኾነ ክንክን ኣይተገብረላን። እታ መርከብ ብ1976 ከም ታንከር ነዳዲ ዝተሰርሐት ኮይና ድሓር ግን ናብ ተንሳፋፊ መኽዘን ነዳዲ ማዕቢላ። ኣብዚ እዋን ድማ ኣብቲ ተቃወምቲ ሓይልታት የመን ሑቲ ዝቆጻጸርዎ ከባቢታት ጥቓ ንቑጣ ነዳዲ ራስ ዒሳ መልሕቓ ደርብያ ከም ዘላ እዩ ዝፍለጥ። እዛ 376 ሜትሮ ዝንውሓታ መርከብ 1.14 ሚልዮን በርሚል ዘይተጸረየ ነዳዲ ሒዛ ከም ዘላ እዩ ዝግመት። ኣብ ሰሜን ጀርመን ኣብ እትርከብ ከተማ ሃምበርግ ኣብ ኣዳራሽ መሰኻኽር የሆዋ ብዝተፈጸመ መጥቃዕቲ ጥይት ብርክት ዝበሉ ሰባት ከም ዝተቐትሉ ተገሊጹ። እቲ ዕጡቕ ሞይቱ ክኸውን ከም ዝኽእል ፖሊስ ክሕብር እንከሎ፣ መራኸቢ ብዙሓን ጀርመን በቲ መጥቃዕቲ ሽዱሽተ ወይ ሸውዓተ ሰባት ከም ዝሞቱ ሓቢረን። ብጀካዚ በቲ መጥቃዕቲ ካልኦት ብዙሓት ከም ዝቖሰሉ ተገሊጹ ኣሎ። ዛጊት ጠንቂ እቲ መጥቃዕቲ ከም ዘይተነጸረ ፖሊስ ይገልጽ። ፖሊስ ኣብ ዝሃቦ መግለጺ፣ ኣብቲ እቲ መጥቃዕቲ ዝተፈጸመሉ ቦታ ናይቲ ጥርጡር ክኸውን ይኽእል እዩ ዝበልዎ ሬሳ ምርካቦም ገሊጾም። ፖሊስ ሓበሬታ ምስ በጽሖ ኣብ ውሽጢ ደቓይቕ ናብቲ ቦታ ክበጽሕ እንከሎ፣ ብጥይት ተሃሪሞም ብኸቢድ ዝቖሰሉን ህይወቶም ዝሓለፈ ሰባትን ምርካቡ ኣፈኛ ፖሊስ ሆልገር ቬህረን ኣረዲኡ። ክሳብ ሕጂ ፈሊጥናዮ ዘለና ኣብቲ ቦታ ብርክት ዝበሉ ሰባት ምቕታሎምን ካልኦት ብዙሓት ቆሲሎምን ናብ ሆስፒታል ከም ዝተወስዱን እዩ ዝበለ እቲ ኣፈኛ፣ እቲ ውልቀ ሰብ ነቲ መጥቃዕቲ ክፍጽም ዝደረኾ እንታይ ምዃኑ ዛጊት ሙሉእ ብምሉእ ንጹር ኣይኮነን ኢሉ። ላዕለዋይ በዓል መዚ እታ ግዝኣት ኣንዲ ግሮት ኣባላት ፍሉይ ሓይሊ ፖሊስ ዝርከብዎም ብርክት ዝበሉ ኣባላት ሓይልታት ጸጥታ ናብቲ ቦታ ተዋፊሮም ምህላዎም ብትዊተር ገሊጹ። መራኸቢ ብዙሓን ጀርመን ፖሊስ ንግዳያት ናብ ኣምቡላንስ እንዳኣተወ ዘርኢ ምስልታት ዘርጊሐን ኣለዋ። ፖሊስ ናብቲ ከባቢ በጺሑ ስርሒት ኣብ ዘካይደሉ ዝነበረ እዋን ነበርቲ እቲ ከባቢ ካብ ገዝኦም ከይወጹ ተነጊርዎም ነይሩ። ቀንዲ ቤት ጽሕፈቱ ኣብ ኒውዮርክ ዝኾነ እምነት መሰኻኽር የሆዋ ኣብ መበል 19 ክፍለ ዘመን ኣብ ኣሜሪካ ዝተጀመረ ክኸውን እንከሎ ንእምነት ክርስትና መሰረት ዝገበረ ምንቅስቓስ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።